ሃሌሉያ። ክብሪ ንእግዚኣብሔር ኣምላኽ ይኹን። ኢየሱስ ክርስቶስ ጎይታ እዩ። መንፈስ እግዚኣብሔር ኣምላኽ ድማ ኣብ መንጎና ኣሎ። ኩሉ ካብ ጸሎት ሓፍትና ስማይት ክትመርሓና፣ መዘምራን ኣሕዋትና ክዝምሩልና፣ ደቅና እውን ኣብዚ ብዝገርም መዝሙር ቃል ኣምላኽ ክነግሩና፣ መንእሰይ ዩኤል እውን ኣብዚ ከካፍለና ጸኒሑ ቃል ኣምላኽ። ኣዝዩ ዝገርም እዩ። መንፈስ እግዚኣብሔር ኣምላኽ ኣብዚ ቦታ እዚ ኣሎ። ሕጂ ድማ ቃል ኣምላኽ ንነፍሲ ወከፍና ዝብሎ ስለ ዘለዎ ኣምላኽ ብኣይ ገይሩ ክዛረብ እዩ። ክብሪ ንእግዚኣብሔር ኣምላኽ ይኹን። ምናልባት እዚ ወይዘር መዋውቕ ስለ ዘሎ ኣብ መገሻ ቀኒና ጽቡቕ በጺሕና መጺና፣ ስድራ ደሓን እዮም ኩሎም። ብዙሓት እውን ኣብ መንጎና የለውን፣ ብመገሻ ብኻልእ ዝኸዱ ሰላም ክመጹና ኣምላኽ ምስኦም ክኸውን። ክብሪ ንኣምላኽ ይኹን። እሺ፣ ሎማዓንቲ ንመሃሮ ትምህርቲ እንታይ ዝብል እዩ? ብጥበብ ምጉዓዝ ዝብል ኣርእስቲ ኢና ክንመሃር ማለት እዩ። ብጥበብ ምጉዓዝ። ኣብ መጽሓፍ ቅዱስ ኣብ ምሳሌ ምዕራፍ 4 ፍቕዲ 7 እንታይ ኢሉ ኣሎ? ጥበብ ኣውራ ነገር እያ እሞ ኢሉ ጀሚሩ። ጥበብ እንታይ እያ? ኣውራ ነገር እያ። እንድሕር ደኣ ቃል ኣምላኽ ይብለና ኣሎ፣ ንሕና ድማ እዚ መንፈስ ኣምላኽ ዝነፈሶ ጽሑፍ እዩ፣ ቃል ኣምላኽ ይብሎ ኣሎ ኢልና ደኣ ንኣምን ኮይንና፣ ጥበብ ኣብ ህይወትና እንታይ እያ? እታ ኣውራ ወይ ድማ እታ ቀንዲ ነገር እያ ማለት እዩ። ስለዚ ብዛዕባኣ ክንመሃር ኢና ሎማዓንቲ። ሓጺር ጸሎት ክንጽሊ ኢና። ብዙሕ ክጽለ ጸኒሑ እንድዩ። ነዚ ቃል ኣምላኽ ድማ ጎይታ ክረድኣና መታን ክንጽሊ ኢና። ሃሌሉያ። ጎይታ ነመስግነካ ኣለና፣ ክብሪ ንህበካ ኣለና። ኣብ ህይወትና መዓልቲ ዓመታት ወሲኽካ ተንብረና ስለ ዘለኻ ነመስግነካ ኣለና። እንሆ ድማ እዚ ዘይሓልፍ ቃልካ ክንመሃር ስለ ዝፈቐድካልና ተመስገን። ኣዒንቲ ልቦታትና ከፊትካ ድማ እቲ ቃል እንታይ ይብል ከም ዘሎ ከነስተብህለሉ፣ ኣብ ውሽጥና ከምቲ ንስኻ ትደልዮ ብምግላጽ ክርድኣና ጎይታ እግዚኣብሔር ኣምላክ ትረድኣና ንጽሊ ኣለና። ኣነ ከምቲ ቃል ገይረ ክነግር፣ ኣሕዋተይ ድማ ናይ ተማሃራይ ልቢ ኮይንዎም እግዚኣብሔር ኣምላኽ ክሰምዑ፣ ምስቲ ቃልካ ተወሃሂድና እግዚኣብሔር ኣምላኽ ናትና ናብራ ክንገብሮ፣ ፍልጠት ጥራይ ዘይኮነ እግዚኣብሔር ኣምላኽ ኣብ ህይወትና እውን እነርእዮ። እግዚኣብሔር ኣምላኽ እቲ ቃል ባዕሉ መንፈስ እውን ዝምስክረልና ኣሕዋት ክንከውን ክትረድኣና ይጽሊ ኣለኹ። እዚ ንመሃሮ ሎሚ እግዚኣብሔር ኣምላኽ ሓሊፉ ኣብ ኩሉ ነገራትና ክዓይን ክሰልጥን ይጽሊ ኣለኹ። ንዓይ ድማ ክትረድኣኒ ይጽሊ ብስም የሱስ፣ ኣሜን። ክብሪ ንእግዚኣብሔር ኣምላኽ ይኹን። ስለዚ ኣርእስትና ከምቲ ዝበልኩኹም ብጥበብ እንታይ ምግበር እዩ? ምጉዓዝ ወይ ድማ walk with wisdom ዝብል ኣርእስቲ ኢና ክንረአ። እቲ ናይ መጀመርያ ሓሳብ ዝወሰድናዮ ድማ ኣብ ምሳሌ ምዕራፍ 4 ፍቕዲ 7 ጥበብ ኣውራ ነገር እያ እሞ ንጥበብ ኣጥርያ። ኣውራ ነገር እያ ጥበብ። ንጥበብ እንታይ ግበራ ብሎ ኣሎ? ኣጥርያ። ኣጥርያ ማለት ሲ ናትካ ግበራ፣ ወንና፣ ዓድጋ ንማለት እዩ ማለት እዩ። ብኸመይ ዋጋ ኢኻ እሞ ትዕድጋ ንጥበብ? ዓድጋ ይብል ኣሎ፣ ወንና ይብል ኣሎ፣ ናትካ ነገር ግበራ ይብል ኣሎ። ግን ብምንታይ ዋጋ? ብኹሉ ጥሪትካ ንምስትውዓል እንታይ ግበራ? ኣጥርያ። ብኹሉ እምባ ዘለካ ኩሉ ነገር ሲ ክንዲ ጥበብሲ ኣይከውንን እዩ። ስለዚ ጥበብ ማዕረ ክንደይ ኣገዳስነት ከም ዘለዎ እቲ ባዕሉ ጠቢብ ንጉስ ሰሎሞን እቲ ካብ ኣምላኽ ዝተቐበሎ ኣብ ደሓር ክንርእዮ ኢና። ናብ ኣምላኽ ምስ ቀረበ ሰሎሞን ጥበብን ምስትውዓልን እዩ ተዋሂብዎ ኣይኮነን። ማዕረ ክንደይ ኣዝዩ ኣገዳሲ ምዃኑ ይገልጽ ኣሎ። ብኹሉ እንታይ ክንገብራ? ክንውንና ማለት፣ ብዙሕ ዓይነት ጥበባት እዩ ዘሎ። ኣብ ደሓር እውን ክንርእዮ ኢና። ኣብ ያዕቆብ እንድሕር ደኣ ከይድና ብዛዕባ እተን ክልተ ጥበባት፣ ሕጂ ሞር ትምህርትና ብዛዕባ እቲ መንፈሳዊ ወይ ድማ ናይ ኣምላኽ ጥበብ ዝብላ ብዛዕባ ኢና ሎሚ ክንርኢ። ክልተ ጥበብ ከም ዘሎ፣ ሰለስተ ኣይኮነ፣ እንታይ ደኣ ክልተ ጥበብ ከም ዘሎ። እቲ ሓደ ዋላ ጸገም ኣይሃለዎ ኣብዚ ምድሪ ዝተርፍ ጥበብ እዩ፣ ገዲፍካዮ ትኸይድ ጥበብ እዩ። ንኣብነት ሓውና ዩኤል ኣብ መንጎና ኪቦርድ ክጻወተልና ውዒሉ ሎማዓንቲ፣ ይኮነ እንዲ? ጥበብ ኣለዎ ምሽ? ይሃርም። ኩለን ኣጻብዕቱስ ምስቲ መዝሙር ናይቶም ዝዝምሩ ዘለዉ ኣሕዋት ኮይኑ እንታይ ይገብር? ይሃርም። ኣብ ዝሓለፈ ጌሽና ኔርና ንዌልዝ። ኣብኡ ምስ ከደ እታ ኪቦርድ ኣብኡ ኸ እቲ ጥበብ ኣብ ኢዱ ስለ ዘለዎ ይሃርሞ። ካብዚ ናብ ኣውስትራልያ እንተዝኸይድ ነይሩ ኸ ዩኤል ሓውና፣ ዋላ ኣብ ኣውስትራልያ ከይዱ እውን እንታይ ግበረ? መሃርም። ኣብ ዝተፈላለየ ዓዲ ተኸይዱ፣ ምክንያቱ እቲ ጥበብ ምስኡ ኣሎ ማለት እዩ። እቲ ክእለት ናይታ ኪቦርድ ኣተሃራርማ ማለት እዩ። ኣብዚ እውን ኣይፈተንኩምናን እምበር ከምኡ ንኽእል ክንህሉ ንኽእል ኢና። ፈቲና ዘይንፈልጥ ምውቃዕ ኪቦርድ። እዚ እንታይ እዩ? እቲ ሞያ እዩ፣ ጽቡቕ እዩ ማለት እዩ። ግን ንሕና እንዛረቦ ሎማዓንቲ ጥበብ ኣብ ያዕቆብ ምዕራፍ 3 ካብ ፍቕዲ 13 ስጋብ ፍቕዲ 17 እንድሕር ደኣ ርኢና፣ ካብኡ ተበጊስና እቲ ሓሳባት ክንርኢ ኢና ማለት እዩ። ያዕቆብ ምዕራፍ 3 ካብ ፍቕዲ 13 ስጋብ 17። እንድሕር ደኣ ኣብዚ እሞ ጽቡቕ። ኦኬ። እንታይ ይብል? ኣብ ማእከልኩም ለባምን ኣስተውዓልን መን እዩ? ንሱ ሰናይ ኣካይዱን ብለውሃቱን ጥበብ ገይሩ ግብሪ የርኢ። እቲ ኩሉ ምስ መጸ፣ ኩሉ ነገር ሃልይዎስ ኣብ ርእሲኡ ከርእዮ እንከሎ ኸዓ እንታይ ክህልዎ ኣለዎ? ጥበብ ገይሩ እንታይ ይግበር? ይርአ። መሪርን ቅንእን ሻራን ልብኹም ካብ ዝህልወኩም ግና ብሓቂ እናተጻረርኩም ኣይትመክሑ፣ ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓት ኩሉ እኩይን ግብርን ኣሎ እሞ፣ እዛ ጥበብ እዚኣ ምድራዊት፣ ስጋዊት፣ ሰይጣናዊት እያ እምበር ካብ ላዕሊ እትወርድ ኣይኮነትን። ከምኡ ዓይነት ጥበብ እንታይ እዩ? ስጋዊ ምዃኑ ይነግር ኣሎ። ደሓር ወሪዱ እንታይ ይብል? እታ ናይ ላዕሊ ጥበብ ግና ቅድም ንጽህቲ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረት፣ ጽቡቕ ፍረ ዝመልአት፣ ብዘይ ዝሬት፣ ብዘይ ግብዝና እንዳበለ ድማ ብዛዕባ እዛ ሰማያዊት ካብ ኣምላኽ እትመጽእ ጥበብ እንታይ ይገብር ኣሎ? ይሕብረና ኣሎ ሃዋርያ ያዕቆብ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። እዘን ኣብዚ ዘለዋ በብሓደ ክንርእየን ኣይኮንኩን ናብዚ ጥቕሲ እዚ ከይደ ዘለኹ። ብሓፈሻ ግን ንሕና ከም ኣመንቲ ክንከይድ እንከለና ብጥበብ ኣምላኽ ተመሪሕና ክንከይድ ከም ዘለና ዝብል ሓሳብ መታን ክንርኢ ኢና ማለት እዩ። ምኽንያቱ ብፍላይ ኣብዚ ንሕና እንነብረሉ ዘለና ዘበን፣ ኩሉ ሰብ በቃ ኣነ ይፈልጥ፣ ኩሉ ሰብ ንዓይ ስምዑኒ፣ ብዝረኣኻዮ ተኸፊቱ ሰብ ክዛረብ ጥራይ ኢኻ ትሪኦ። በቃ ክሰምዕ እውን ሰብ ዓቕሊ ዘይብሉ ግዜ ኢና በጺሕና ዘለና። ገለ ሰብ እሞ ኸዓ ብዛዕባ ዝተፈላለየ ርእስቲ ክምህር ይኽእል። ብዛዕባ ዝተፈላለየ በቃ ብዛዕባ እዚ በቃ እሱ ከም ዝፈልጦ ከም ዝመልኮን ገይሩ ጥራይ ክዛረብ ኢኻ ትሪኦ ማለት እዩ። ብዘይካ ቃል ኣምላኽ፣ ብዘይካ ኣምላኽ ብዛዕባ ኩሉ ክፈልጥ ዝኽእል የለን። ብዙሓት ነገራት ብሓደ ነገር ብክልተ ነገር ገለ ክፈልጡ ይኽእሉ እዮም። ብዛዕባ ኩሉ ግን ክፈልጥ ዝኽእል ሰብ የለን። ኣምላኽ ግን ብዛዕባ ኩሉ ይፈልጥ። እታ ናቱ ጥበብ ግን ብዛዕባ ኩሉ ትፈልጥ። ስለዚ ኢና ንሕና ድማ ናበይ ንኸይድ ዘለና? ናብቲ መጽሓፍ ቅዱስ፣ ናብቲ ኩሉ ከፍልጠና ዝኽእል ጥበብ ኣምላኽ ክህበና ዝኽእል፣ ኣብዚ ምድሪ ድማ ብኡ እንተ ተመላሊስና ክንዕወተሉ እንኽእል ጥበብ ኣምላኽ ዝብለና ዘሎ። ናብዚኣ እንድሕር ደኣ መጺኹም፣ ናብዛ ጥበብ እዚኣ ገጽኩም እንድሕር ደኣ መጺኹምሲ ኣይክትወድቁን ኢኹም። ምኽንያቱ ጥበብ እንታይ እዩ? ኣውራ ነገር። ንሕና ከም ኣመንቲ ብጥበብ ኣምላኽ ክንመላለሰሉ ዘለና ነገር ስለ ዝኾነ ማለት እዩ። ስለዚ ካብዚ ነገር እዚ እንድሕር ደኣ ክንመልቕ ኮይንና ናበይና ክንመጽእ ዘለና? ናብዚ ናይ ኣምላኽ ጥበብ ኢና ክንመጽእ ዘለና። ስለዚ እንድሕር ደኣ ብናይ ኣምላኽ ነገር ተመሊእና ድማ እንታይ ኢና ክንሰምዕ ዘለና? እንታይ ኢና ክንርኢ ዘለና? ኣየና ክንወስዶ ዘለና? ኣየና ክንወስዶ ዘይብልናን ክንፈልጥ ኢና ማለት እዩ። እንተዘይኮይኑ ኩሉ እንታይ ክንገብሮ ኢና? ኣብ ኣእምሮና ክመልእ እዩ፣ ናብ ብዙሕ ነገር ድማ እንታይ ክገብረና እዩ? ክወስደና ይኽእል እዩ። ኣብዚ ብብዙሕ ብፍላይ እዚ ናይ ሶሻል ሜድያ ነገራት ብብዙሕ ተመጢጡሉ ዘሎ ነገር እነስተውዕሎ፣ እነንብቦ፣ እንሪኦ፣ እንሰምዖ ክንፈልጥ ኣዝዩ እንታይ እዩ? ኣገዳሲ ግዜን ዘበንን እዩ ማለት እዩ። ገለ ገለ ኣብነታት እንዳጠቐስና ክንርኢ ኢና። ናይ መጀመርያ፣ ኣብዚ ሎማዓንቲ እውን ዝገረመኒ፣ እዞም ደቅና በቃ ብጣዕሚ ላይን ኣፕ ገይሮም ገለ ኩሉ ነገሩ ጽቡቕ ደስ ይብለካ ማለት እዩ። ሕጂ፣ ጎይታ የሱስ ክርስቶስ ኣብ ሉቃስ ምዕራፍ 2 ፍቕዲ 40 ኩላትና እንፈልጦ ጥቕሲ ኣሎ ማለት እዩ። ገና እቲ ህፃንሲ ብምንታይ ከም ዝዓበየ እንታይ ይብል? እቲ ህፃን ግና እንታይ ገበረ? ዓበየ። ብመንፈስ ድማ ደልደለ፣ ጥበብ መልኦ፣ ጸጋ ኣምላኽ እውን ኣብኡ እንታይ ገበረ? ነበረ። ሕጂ ገና ጎይታ የሱስ ክርስቶስ ህፃን እንከሎ፣ ክዓቢ እንከሎ፣ ኣተዓባብይኡ ፍሉይ እዩ ነይሩ። ብፍላይ ኣብዚ ዓዲ፣ ንሪኦም ኢና እዞም ደቅና ህፃናት ኣብዚ ንኣሽቱ ዝመፁ፣ እምቦ ኣንታ እዚስ ደንበርገሱ እዩ ኢኻ ትብል ማለት እዩ። ቀልጢፎም እዮም እቲ ፊዚካሊ ዝዓብዩ ማለት እዮም። ብሓደ ከምዚ ዝገርም ነገር ኣይኮነን። ሓደ ቆልዓ እንዳዓበየ፣ እንዳዓበየ፣ እንዳዓበየ ክኸይድ ከሎ ብፊዚካልሲ ወላ ሓንቲ ዝገርም ነገር ኣይኮነን። ኩሎም ቆልዑ እንታይ ይገብሩ እዮም? እንዳዓበየ እዮም ዝኸዱ። እቲ ዝገርም ነገር ግን፣ እቲ ብድሕሪኡ ዘሎ ግን እንታይ ዝብል ዘሎ? እቲ ህፃን ዓበየ፣ ብመንፈስ እንታይ ገበረ? ብመንፈስ ደልደለ። ጥበብ ከኣ መልኦ፣ ጸጋ ኣምላኽ እውን ኣብኡ ነበረ። እቲ ቀንዲ ደልየ ዘለኹ ኣነ፣ እቲ ጥበብ ኣምላኽ መልኦ ዝብል እዩ። ግን ምስዚ ተጠቕሊሉ ዘሎ ኣብዚ ግን እቲ ቆልዓ ክዓቢ እንከሎ ብመንፈስ ከም ዝደልደለ፣ ኣብቲ መወዳእታ እውን ጸጋ ኣምላኽ እውን ከም ዝነበሮ እዩ ዘርእየና። የሱስ ክርስቶስ ክዓቢ እንከሎ፣ ህፃን ከሎ እዩ ብኸምኡ ዝዓቢ ነይሩ ማለት እዩ። ንዓይ ንዓኹምን ሕጂ ዕድል ኣለና። ብፍላይ እዞም ደቅና ንኣሽቱ እንከለዉ ከነዕብዮም እንከለና ብመግቢ ብምሃብ፣ ብፊዚካሊ፣ ብኣክቲቪቲ ጥራይ ኣይኮናን ክዓብዩ ዘለዎም። ብፍላይ እቶም ከም መንፈሳውያን ዝኾንና ሰባት ነዚ መልእኽቲ እዚ ክነሕልፈሉ፣ ከነላምዶም ከለና ገሊኡ ብሪኦ ዝግበር ነገራት እዩ። ንኣብነት ደቂሶም ጸኒሖም ክኾኑ ይኽእሉ። ብፍላይ ሰብኣይ ተንበርኪኹ እንድሕር ደኣ ክጽሊ ጸኒሕዎም ንደቁ፣ "እምቧእ፣ ከመይ ደኣ እንታይ ትገብር ኣለኻ ዳዲ?" እዮም ዝብሉ። ንመን? ንኣምላኽ ከምዚ ኢለ እጽሊ ኣለኹ። ሽዑ ልቦም ከመይ ይስምዖም? ንጸሊ፣ ጸሊ፣ ከምዚ ግበር ኢልካዮም ወላ ሓንቲ ክርድኦም ኣይክእልን እዩ። ንስኻ ግን ንሶም ኣብ ዘይብሎም ክርእዩኒ ኣይክእሉን እዮም ኣብ ዝበልካዮም፣ ብዝኾነ ምኽንያት ተሲኦም ክመጹ ከለዉ ክርእዩኻ ከለዉ፣ ብዙሕ ግዜ ከምኡ የጋጥመኩም ይኸውን። እንታይ ይኾኑ? ሽዑ ይትንከፉ። ሽዑ እዩ እቲ መልእኽቲ እንታይ ዝገብሮም? ዝሓልፎም ንዕኦም ማለት እዩ። ሕጂ የሱስ ክርስቶስ ብዙሕ ብኸምዚ እውን እንዳረኣየ ብዓቢኡ መንፈስ ኣምላኽ ኣብ ርእሲኡ ስለ ዝነበረ ኣብቲ ኢሳያስ ዝነበረና በዚ ጉዳይ እዚ እንታይ እንዳገበረ ኸይድ ነይሩ? እንዳዓበየ ኸይድ ነይሩ። ደሓር ካብቲ ዝገርም እውን ወዲ 12 ዓመት ምስ ኮነ ብለና፣ ምስቲ ዕድመ ምናልባት ምትሓሓዝ ገለ ነገር ክህልዎ ይኽእል እዩ። ኣብ ቤት ኣምላኽሲ ነቶም ሙሉእ ዕድሚኦም እንዳንበቡ እንዳተማሃሩ ዝዓበዩ ብቓል ኣምላኽ ክሓቶም ከዋጥሮም ጀሚሩ። እዚ እቲ ኖርማል ፍልጠት ጥራይ ኣይኮነን። እቲ ብጥበብ ኣምላኽ ምዕባዩ ንባዕሉ ንዓበይቲ፣ ገሌታቶም ከኣ ኣባሓጎታቱ ኮኑ እዮም ብዕድመ፣ ከመይ ገይሩ እዩ ምስ ዓበይቲ ሰባት ዝዘራረብ ይፈልጥ ነይሩ እዩ። ኣገባብ ዝፈልጥ፣ ስርዓት ዝፈልጥ እዩ ነይሩ ማለት እዩ። ኣብዚ ብዘይ ዲሲፕሊን ድሕር ደኣ ዓብይቲ ቆልዓ ዋላ ምስ ዓበይቲ ከመይ ገይሩ ዝዛረብ ኮን ኣይፈልጥን እዩ። ምስ ዓበይቲ ዋላስ ኣኽብሮት ዘይብሉ ይኸውን እቲ ቆልዓ ማለት እዩ። ስለዚ ብምንታይ ክዓቢ ኣለዎ? ብጥበብ ክዓቢ ኣለዎ። ኣብ ሓደ ይሰምዕ ነይረስ ብጣዕሚ ገሪምኒ ማለት እዩ። ደቂ ኣብዚ ዓዲ ኮንፊደንት ክኾኑ ኣለዎም ቆልዑት፣ ቆልዑት ኮንፊደንት ክኾኑ ኣለዎም። ኮንፊደንት ብዙሕ እዩ በቃ። ንወድኻ ኮንፊደንት ክትገብርስ ብዙሕ ነገር እዩ ዝግበር። ጽቡቕ ኮንፊደንት ክኸውን ቆልዓ ምሽ? ግን ጽቡቕ ብዝመስል ኣዚና ከነስተብህለሉ ዝግብኣና ብዙሕ መልእኽቲ እዩ ዝሓልፍ። ንወድኻሲ እዙዝ ጌርካስ ኣይተዕብዮ። ኦቢድየንት ክኾንስ የብሉን። ምኽንያቱ እዙዝ እንድሕር ደኣ ኮይኑ እቲ ናቱ ኮንፊደንስ እንታይ ይገብር እዩ? ይጠፍእ እዩ ዝብል እዩ በቃ ትምህርቲ ሰሚዐስ ገሪምኒ። ቃል ኣምላኽ እንታይ እዩ ዝብለና? ቆልዓ ነቡኡ ነዲኡ እንታይ ክገብር ኣለዎ? ክእዘዝ ኣለዎ። እዙዝ ቆልዓ ክኸውን ኣለዎ። እወ ልክዕ እዩ። እንዳደሃልካ፣ እንዳፍራሕኻ፣ ብጎነጽን ብገለን ክኸውን የብሉን። ግን እቲ ቆልዓ እንታይ ክገብር ኣለዎ? ንወለዱ እንታይ ክገብር? ክሰምዕ፣ ክእዘዝ ኣለዎ። ኣይኮነን እንዲ? እወ ኣብቲ ንኣሽቱ ዕድመ ከለዉ ብዙሕ ቻለንጃት ኣሎ። ግን ሞር እንዳዓበዩ፣ ሞር እንዳተረድኦም ክኸዱ ከለዉ ብኸምኡ ኣገባባት ክኸዱ ኣለዎም። ኮንፊደንሱ መታን ንኸይጠፍእ ኢልካ ግን ኖ እንዳበለካስ በቃ ምኻድ፣ እዚ እንታይ እዩ? ጌጋ እዩ ማለት እዩ። ስለዚ እቲ ቆልዓ ክዓቢ እንከሎ ብጥበብ ይዓቢ ከም ነበረ። ንሕና እውን ወለዲ ብኩሉ ካይዳና፣ ብኩሉ ነገር ቀሊል ኣይኮነን። እቲ ጉዳይ ኣነ እውን ብኡ ይሓልፍ ስለ ዘለኹ ብጣዕሚ ቀሊል ነገር ኣይኮነን። ግን ብዝተኻእለ መጠን እቲ ሓቂ ክንሕዞ ማለት እዩ። እቲ ሓቂ ክንፈልጦ፣ ከምዚ ዝበሃል ዘሎ፣ ከምዚ ዝንገረና ዘሎ ብደገ ዘይኮነሲ፣ ከምቲ ቃል ኣምላኽ ዝብሎ እዩ። ከማን ብኣንጻር ቃል ኣምላኽ እዩ። ዕድሜኻ እንድሕር ደኣ ክነውሕ ኮይኑሲ፣ ጽቡቕ ስለ ዝበላዕኻ፣ ጽቡቕ ስለ ዝሰተኻ፣ ኤክሰርሳይዝ ስለ ዝገበርካ፣ ዶክተር፣ ፕራይቬት ዶክተር ስለ ዘለካ ኣይኮነን ዕድሜኻ ዝነውሕ ኣብዚ ምድሪ። ዕድሜኻ ዝነውሕ ብምንታይ እዩ? ኣቦኻን ኣዴኻን እንተተኣዚዝካ እዩ። እሶም ከኣ እንታይ ይብሉና ኣለዉ? ብኣንጻሩ ኣቦኻን ኣዴኻን እንድሕር ደኣ ሞር እዙዝ ኮይኑሲ፣ በቃ ከምዚ ድሁል ቆልዓ ኮይኑ እዩ ዝዓቢ ይብሉ እሞ፣ እዚ ዘይ ቃል ኣምላኻዊ እዩ። ቃል ኣምላኽ ብዝብለና ብዝግባእ ከም ክርስትያናት እንታይ ጥበብ እውን ሓደ ንዓና እነግረና ኣሎ ማለት እዩ። ብኸመይ ኢና ክንኣልዮም ዘለና? ብኸመይ ኢና ክንመርሖ ዘለና? ልክዕ ናይዚ ቆልዓ እዚ ወይ ድማ ናይ ጎይታና መድሓኒና የሱስ ክርስቶስ ኣብነት ብኸመይ ይዓቢ ነበረ፣ ኣበይ ከም ዝበጽሐ ገና በዞም ንኣሽቱ ደቅና ጌርና ክንርኢ ንኽእል ኢና። ክብሪ ንእግዚኣብሔር ኣምላኽ ይኹን። ኣብ ምሳሌ ምዕራፍ 9 ፍቕዲ 10 እንታይ ይብል? መጀመርታ ጥበብሲ፣ ምሳሌ 9:10 ምፍራህ እግዚኣብሔር እዩ፣ ምሽ? ናይ መጀመርያ ጥበብሲ ንእግዚኣብሔር ኣምላኽ ምፍራህ እዩ። ሕጂ ዋላ ኣብዚ መወዳእታ ኣምጺዋ ዘሎ ናይ ሉቃስ 2:40 ብጸጋ እንታይ ገበረ? ዓበየ ይብል ማለት እዩ። ሕጂ ኩሉ ሻዕ ኣብቲ ናይ ክርስትያናዊ ህይወት ክንከይድ እንከለና፣ ብፍላይ ኣብዚ ናይ ሓድሽ ኪዳን ቁሩብ ዝተሓዋወሰ ነገራት ኢኻ ትርኢ። ማለት ንሕና ኣብ ብሉይ ኪዳን ዘይነበሮም ዝተለማመድናዮም ብክርስቶስ የሱስ ዝተዋህበና ጸጋ ኣምላኽ ኣለና እዩ። ጸጋ ኣምላኽ ማለት ከዓኒ ንሕና ክንገብሮ ዘይንኽእል ካብ ዓቕምና ንላዕሊ ዝኾነ ነገራት፣ ከምኡ ስለ ዝኾነ ጎይታ የሱስ ክርስቶስ መጺኡ ምሽ፣ ካብ ዓቕምና ንላዕሊ ዝኾነ ነገራት ክንገብር የኽእለና እቲ ጸጋ። ብክርስቶስ ከኣ እንታይ ተዋሂብና። ግን ይብል ኣሎ፣ ንመጀመርያ ንኣምላኽ ትፈልጦ እንተኾንካሲ ፍርሃት እግዚኣብሔር እዩ። ስለዚ እዚ እንድሕር ደኣኒ ኣብቶም ቆልዑት ወይ ኣብ መንእሰያት ዋላ ኣባና እውን እንድሕር ደኣ ኣምጺናዮም፣ ብዘይ ፍርሃት እግዚኣብሔር፣ ጸጋ እግዚኣብሔር ከመይ ክኸውን እዩ? You don't know። ስለዚ ቅድም እንታይ ክኸውን ዘለዎ? ፍርሃት እግዚኣብሔር። ፍርሃት እግዚኣብሔር ክንብል ከለና ከዓ እንታይ ኢላ? ጥበብ እያ እዩ ዝብላ ዘሎ። መጀመርያ ሲ ተንብቡ ኣለኹም እዚኣ። መጀመርታ ጥበብ እግዚኣብሔር ምፍራህ እዩ። መጀመርያ ጥበብ ንእግዚኣብሔር እንታይ ምግባር እዩ? ምፍራህ እዩ። ነቲ ቅዱስ ምፍላጥ ከዓኒ ምስትውዓል እዩ። ስለዚ ኣዚና ከነቐድሞ ዘለና ንእግዚኣብሔር ኣምላኽ ምፍራህ። ንእግዚኣብሔር ኣምላኽ ምፍራህ ማለት ከዓኒ ኣምላኽ ከምቲ ኣብ ብዙሕ ግዜ ኣብ ታሪኽ ንፈልጦ ተቖጢዑ መጺኡ ከየጥፍኣና መጺኡ ኣይኮነን። ንሕና ኣብ ናይ ምሕረት ዘበን ኢና ንነብር ዘለና። ግን በቲ ንሕና ንኸዶ ኣካይዳ ኣምላኽ ከይጉሂ፣ ንሕና ኣዚና ሪስፔክት ንገብሮ ንኣምላኽ፣ ፈጣሪና፣ መድሓኒና፣ ወዱ እውን ዝሃበና ስለ ዝኾነ፣ በቲ ንሕና ንኸዶ ኣብዚ ምድሪ መገዲ እሱ ልቡ ብኣና ከይጉሂ እምበር፣ ከምዞም ገሊኦም ዝብልዎም ክቐዝፈካ እዩ፣ ክቐትለካ እዩ፣ ከምዚ ክኾን እዩ ኢልና ኣይኮንና ንሕና ከምኡ ንብሎ። እንዳፈራርሐ ኣይኮነን ኣምላኽ በቲ መገዱ ክንከይድ ዝደልየና። ኣምላኽ ገና ከምኡ ኢልና እንከለና፣ ምስ ሓጢኣትና እንከለና እንታይ ጌርና እዩ? መይትልና እዩ። ስለዚ ንኣምላኽ እቲ ዋጋ እቲ እንዳረኣና ኢና ብኡ ንገብር። ግን መጀመርያ ክቕድም ዘለዎ እቲ ጸጋ ዘይኮነ፣ እቲ ጥበብ፣ እቲ ፍርሃት እግዚኣብሔር እዩ ክህሉ ዘለዎ ማለት እዩ። ዋላ ኣብ ቤት እንተ መጺና እውን ድሕር ዳሪናዮ ኣብ ምሳሌ ምዕራፍ 24 ፍቕዲ 3፣ ቤት ሳላ ጥበብ እንታይ ይገብር? ምሳሌ 24 ፍቕዲ 3። ቤት ሳላ ጥበብ እንታይ ይኸውን? ይህነጽ። ሳላ ምስትውዓል ከኣ እንታይ ይገብር? ይጸንዕ። ናይ ቤት ዴፊኒሽን እዩ። ናይ ገዛ ዴፊኒሽን ኣበይና ንረኽቦ? ኣብ መምሃራን ናይ ሰብኣይ ሰበይቲ መምሃራን ወይ ናይ ሓዳር መምሃራን ኣይኮና ንረኽቦ። ኣብ መጽሓፍ ቅዱስ ካብኡ ተመርኪሶም ዝምህሩ ሰባት እንተለዉ ጽቡቕ። ተዘይኮይኑ ግን ኣብ መጽሓፍ ቅዱስ ጥራይ እዩ ዘሎ። ሎሚ ብዙሕ ነገር ትሰምዕ ኢኻ። ብዙሕ፣ ብዙሕ፣ ብዙሕ ነገራት ትሰምዕ ኢኻ። ብዛዕባ ናብራ፣ ብዛዕባ ሓዳር፣ ብዛዕባ ገለ ከመይ ጌርካ ከም ተጽንዖስ ዝምህሩ ማለት እዮም። ኣብዚ መጽሓፍ ቅዱስ ኣብ መንፈስ ናይ ኣምላኽ ጥራይ እዩ ዘሎ። ክምህረና ዝኽእል ንሱ ጥራይ እዩ። ብዙሓት ሰባት ብዙሓት ነገር ዝዛረቡ እዮም። ንኣብነት ኣነ ካብ ዝሰማዕክዎ በቃ ኩሉ ሻዕ ሜሴጅ ክሰደላ ኣለካ ንበዓልቲ ቤትካ፣ ኩሉ ሻዕ ሲ እቲ እንታይ እዩ ዝበሃል ኩሉ ሜሴጅ ተዘይሰዲድካ ሜሴጅ ከ ኩሉ ሻዕ ፍላወራት ብዙሕ ነገራት ክመጽእ ኣሎ፣ ጊፍታት ክምሳት ክመጽእ ኣሎ። ከምኡ ተዘይጌርካ ኸ? እዞም ሃፍታማት ሚልዮነራት ደኣ እሞ ከምኡ ስኢኖም ድዮም? ኢንተርነት ኣለዎም፣ መግዝኢ ፍዮርታት ኣለዎም፣ መግዝኢ ጊፍታት ኣለዎም፣ ብዙሕ ነገር ደኣ ኣለዎም እንዶ። ንሕና ከም ኣመንቲ ግን እቲ ጥበብ እንታይ እዩ ዝብለና? ልዕሊ 90 ካብ 100፣ ዝያዳ ወርገ 100 ካብ 100 ኢለ ኣነ እንታይ ዝበሃል ክኾኑ፣ ሰብኣይን ሰበይትን ብሓንሳብ ናይ ቃል ኣምላኽ ምንባብ ወይ ብሓንሳብ ጸሎት እንድሕር ደኣ ዘየለ፣ ናይቲ ምስምማዕ ተኽእሎ ዋላ ብሓንሳብ ኣለና እንዳበልካ ከለኻ እንዳፈኾሰ፣ እንዳፈኾሰ፣ እንዳፈኾሰ እዩ ዝኸይድ። ስለዚ እንታይ ብዝተኻእለ መጠን ብዙሕ ነገር እንዳሓለፍካ ከለኻ ግን ብዝተኻእለ መጠን ብሓንሳብ ናይ ቃል ኣምላኽ ምንባብ ግዜ፣ ዋላ ሓጺር ይኹን ብሓንሳብ ናይ ምጽላይ ግዜ ክህሉ ኣለዎ። እዚ እንድሕር ደኣ ዘይጌርናሎም እውን ዋላ እቶም ቆልዑት እውን ኣይርእዩናን እዮም ማለት እዮም። ንመጽእ ንኸይድ ቸርች፣ ኢቭን ዋላ ናብ ቤት ኣምላኽ ክንመጽእ ከለና እውን ሳምታይምስ እንታይ ኣጋጢምና ተሪፍና ቆልዑት ትፈልጡና እዮም። ሳምታይምስ ኣይጠዓመናን፣ ብዝኾነ ምኽንያት ብዝተፈላለየ ናይ ጥዕና ጸገም፣ ናይ መገሻ ክኸውን ክትተርፍ ትኽእል ኢኻ። ብዝኾነ ምኽንያት ኦይ ሎማዓንቲ በቃ ኣይከይድን እየ፣ ድሕሪ ተርፍ እሱ እዮም ዝርእዩና ዘለዉ ደቅና። ጽባሕ ንግሆ ንሱ ክደግምዎ ኣዝዩ ቀሊል ይኸውን ማለት እዩ። ብኹሉ ኢና ኣርኣያ ሓደ ነቲ ናትና ምጽናዕ፣ ነቲ ናይ ሓዳርና ምጽናዕ ሓደ በዚ ኣምላኽ ኣብ ገዛና እንድሕር ደኣ ከይድና ሲ ነቐምጦ ኣቑሑት ፍሉጥ እዩ ምሽ? ስቕ ኢልና ግምጥልጥል ኣቢልና ነቐምጠና። ኣብ ቶይለት ዝቕመጥ ነገር ሲ መጺኻ ኣብ ሳሎን ኣይትገብሮን ኢኻ። ኣብ ሳሎን ዝቕመጥ ነገር ከኣ ኣብ ቶይለት ኣይትገብሮን ኢኻ። ስለዚ እቲ ጥበብ ናይ ኣምላኽ ሲ ከመይ እንታይ መዓስ ትገብር እዩ ዘብርሃልካ። ብፍላይ ንሕና ከም ኣመንቲ ከም ሞዴል ክንክተሎ ዘለና መጽሓፍ ቅዱስ ጥራይ እዩ። ብብዙሕ ካልእ ነገር እንድሕር ደኣ ንውጠጥ ኣለና ኮይና፣ ኢቭን እውን ንባዕሉ ክተሓውስ፣ ኣየናይ እዩ እቲ ሓቂ? እዚኦም ከም ዝብልዎ ድዮም? ወይ እዚኦም ከም ኢሉ ይጋጨወካ እዩ። ስለዚ ንዓና እንታይ ይብልና ኣሎ? ቃል ኣምላኽ ቤት ሳላ ጥበብ እንታይ ትገብር? ትህነጽ። ስለዚ ዝሃንጽ ናይ ኣምላኽ ጥበብ እዩ እምበር ናትና ነገራት ከም ዘይኮነ ቃል እግዚኣብሔር ኣምላኽ ይነግረና ኣሎ። ስለዚ እዚ ልቢ ኢልና ክንሰምዓሉ ዘለና፣ ብፍላይ ኣብዚ ሕጂ እንነብረሉ ዘለና ዘበን፣ እቲ ብዙሕ ሰይጣን ዝሃርሞ ዝወቕዖ ዘሎ ነገራት ከነስተብህለሉ ሰናይ ነገር እዩ፣ ክንዳለወሉ ጽቡቕ ነገር እዩ። ኣምላኽ ድማ ኩሉ ሻዕ እንታይ ይገብር ኣሎ? ይነግረና ኣሎ። ካልእ ኣብ ዘጸኣት ምዕራፍ 31 ካብ 2 ስጋብ 5፣ እዚ እውን ኩላትና ንፈልጦ ሰብኣይ ኣሎ። በሳላኤል ወዲ ኡሪ፣ እቲ ናይ ኣምላኽ ክሰርሕ ከሎ ሙሴ ዝመረጾ፣ እሞ ድማ መንፈስ ጥበብ ኣምላኽ ዝሃቦ። ሕጂ እዚ ኣብ ብሉይ ኪዳን ኣብ ኩሎም ኣይኮንካን ትረኽቦ። ማለት ንባዕሉ እዚ ጥበብ እዚ ካብ ሙሴ ሓሊፉ እዩ ናብኡ ከይዱ ማለት እዩ። ድሕር ደኣ ኣንቢብናዮ ኣብ ዘጸኣት ምዕራፍ 31 ካብ 2 ስጋብ 5፣ እንድሕር ደኣ ኩላ ክትወጽእ ትኽእል ተኾይና፣ በዚ እውን ከንብባ ክእል እየ ኣነ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ "እንሆ ኣነ ንበሳላኤል ወዲ ኡሪ ወዲ ሁር ካብ ነገድ ይሁዳ ብስሙ ጸዊዔ ኣለኹ። ንጥበብን ምስትውዓልን ንፍልጠትን ንኹሉ ዓይነት ዕዮን ኣብ ወርቅን ብሩርን ኣስራዝን ንምዕያይ ጥበብ ክሓስብ፣ ንምዝናቕ ክኸውን ኣእማንን ክቐርብ፣ ዕንጨይቲ እውን ንምጽራብ፣ ኩሉ ዕዮ ንምግባር መንፈስ ኣምላኽ መሊኤዮ ኣለኹ።" ስለዚ ንፍሉይ ነገር ኣምላኽ እንታይ ይህቦ ኣሎ? ጥበብ ይህቦ ኣሎ። ነታ ናቱ ዝበላ ታቦት ንኽስራሕ መታን በሳላኤል እንታይ ይገብሮ ኣሎ? ይህቦ ኣሎ። ካልእ እውን ብዙሕ ንረክብ ኢና ኣብ መጽሓፍ ቅዱስ። ዓንቶይ እውን ናይ መን ንዛረብ ነርና? ናይ ንጉስ ሰሎሞን እውን ኣብ ኣምላኽ ምስ ቀረበ፣ "እንታይ ኢኻ ትደሊ ኣለኻ?" ተባሂሉ ተሓቲቱ። ጥበብ ምስትውዓልን ከኣ ኢልዎ ማለት እዩ። እዚ ምባሉ ድማ ንኣምላኽ እንታይ ገይርዎ? ባህ ኣቢልዎ። እሱ ድማ ኣብ መን መጺኡ? ኣብ ሰሎሙን ድማ ክመጽእ ንርኢ ኣለና። ምሳሌ፣ ማህሌ ማህሌ፣ መክብብ ናይ ሰሎሙን እቲ መወዳእትኡ ካልእ እኳ እንተኾነ ግን ስጋዕ ሕጂ መንፈስ ኣምላኽ ብዝነፈሶ ጽሑፋት፣ ጥበብ ኣምላኽ ብዝወረዶ ብዝጸሓፎ ስጋዕ ሕጂ ንመሃረሉ ኣለና። ዘለኣለም እውን ክነብር እዩ እቲ ቃል ማለት እዩ። ኣብ ፍሉይ ሰብ ወሪዱ እቲ ቃል እንታይ ገይሩሉ? ምግላጽ ኣምጺኡሉ። ኣብ ሓድሽ ኪዳን ግን ከምዚ ናይ ብሉይ ኪዳን ኣይኮነን። ንበሳላኤል ጥራይ ወይ ድማ ንሰሎሞን ጥራይ ኣይኮነን። እንድሕር ደኣ ከምኡ ኮይኑ ኣብ ገለ ኣሎ፣ ኣብ ገለ የለን። ሕጂ ብዛዕባ እዚ ናይ ሰማይ ጥበብ ኢልና ክንዛረብ ከለና ብዛዕባ ነገልግሎት ዝወሃበና ጸጋ ብመስፈር ክርስቶስ ኩላትና ተዋሂብና ኢና ንብል ምሾ፣ ብኸምኡ እናዓየሉ ይኮነን። ኣብ ነብሲ ወከፍ ዳግም ዝተወልደ ሰብ ኣምላኽ ዘንበሮ ጥበብ እዩ። ኣብ ነፍሲ ወከፍ ጥራይ ናትና ትግሃት፣ ንሕና ምስቲ ቃል ኣምላኽ ምሕባር፣ ንሕና በቲ መንፈስ ኣምላኽ ምምራሕ፣ ኣምላኽ ድማ ክገልጸልና ናብ ኣምላኽ ምቕራብን ጥራይ እዩ ዘድልየና። ከምቶም ኣብ ቀደም ዝነብሩ እንተ ደኣ ኮይኑ እሞ ናብ መን እያ እዛ ጥበብ? ሕጂ ኸ መን እዩ ክበሃል? ምኽንያቱ ኣብ ማሕበር ንሕዳ ንኸይድ ዘለና ኣብ ገለ ፍሉያት ሰባት ንሕዳ ኮይኑ ከመይ ክኸውን እዩ? እሶም ድሕዳ ዘየለዉ ኮንታ ክኸውን እዩ? ከምኡ ይኮን። ኣብ ሓድሽ ኪዳን እቲ ብክርስቶስ ተሰዊሩ ዝነበረ ጥበብ ፍልጠት ኩሉ ኣባና እንኣምን እንታይ ገይሩ? ተገሊጹ። ንመን ምስ ረኸብና? ምስ ክርስቶስ ምስ ረኸብናዮ። ስቲል ግን እቲ ሓደ ጥበብ እውን ኣብ ዓለም ነብር ስለ ዘለና ከምዚ ኢሉ እዩ ዝርእየና ዘሎ። እሱ ይሓይሽ እዮም ዝብሉና ዘለዉ ሰባት። እቲ ዓለማዊ ጥበብ ከም ዝተገበርካ፣ ከም ዝተገበርካ፣ ከም ዝኸውን፣ ከም ዝተገበርካ፣ ከም ዝኸውን፣ ኩሉ ሰይጣናዊ፣ ኣጋንንታዊ፣ ክፍኣት፣ ሓጢኣት፣ ርኽሰት፣ ብዙሕ ነገር ዘለዎ፣ ግን ብዓለም እንታይ ተባሂሉ ይጽዋዕ? ጥበብ ተባሂሉ ይጽዋዕ። ኣብዚ ናይ ስፖርት ዓለም እንታይ ይገብሩ እዞም ገለገለ ተጻወትቲ? ብፍላይ ኣብዚ ዓዲ እውን ንፈልጦ ታሪኽ ኣሎ። ቀደም እዚ ዲያጎ ማራዶና ዝበሃል ብኢዱ ሰሪቑ የእትዩሎም ነዞም ዓዲ ጎል፣ ብኡ ድማ ተሳዒሮም እዞም ዓዲ። ብዙሕ ነዊሕ ዓመታት እውን ናብዛ ዓዲ ከይኣቱ ቪዛ ከሊኦሞ፣ ብዙሕ ነዊሕ እቲ ታሪኽ። ኣነ ኩዕሶ ከታተል ስለ ዝነበርኩ እየ ማለት እዩ። ሕጂ እንታይ ገይሩ? ቺት ገይሩ። ሕጂ እሱ ብናይ ዓለም ነገር ክበሃል ከሎ እንታይ እዩ? ጥበብ እዩ። በቃ ቴክኒክ ተጠቂሙ። ሕጂ እቲ ኩሉ ከምዚ ኢሉ ዝረኣየና ዘሎ ንዓና ኣብ ምዕራፍ 3 ካብ 13 እንድሕር ርኢናዮ ናይ ሃዋርያ ዮሃንስ ዝጸሓፎ ኩሉ ጽቡቕ ብዝመስል ግን ክፍኣት፣ ርኽሰት፣ ሓጢኣት፣ ስጋዊ እዩ። እታ ሰማያዊት ጥበብ ግን ሰናይ እያ። ክብሪ ንእግዚኣብሔር ኣምላኽ ይኹን። ኣብዚ ምድሪ እውን ብዓወት እተመላልሰና ምስ ኣምላኽ ሕብረት ዝህልወና ግን ብኣኣ ምስ እንኸይድ ጥራይ እዩ። ስለዚ ንሕና ኣብ ሓድሽ ኪዳን ስለ ዘለና ዝያዳ ካብኣቶም እንታይ ኣለና? ናብ ኣምላኽ ንቐርብ። ምኽንያቱ እቲ ብክርስቶስ ተሰዊሩ ዝነበረ ኩሉ ጥበብ ሕጂ ብኣና እንታይ ገይሩ እዩ? ተገሊጹ እዩ። ክብሪ ንእግዚኣብሔር ኣምላኽ ይኹን። እንድሕር ደኣ ኣብ ኢሳያስ ምዕራፍ 11 ፍቕዲ 2 ከይድና እውን ብዛዕባ ንየሱስ ክርስቶስ ዝበሎ ነዚ ሓሳባት ኣነጺረልኩም ክሓልፍ ስለ ዝደለኹ እየ። ኢሳያስ ምዕራፍ 11 ፍቕዲ 2። ኣብ ልዕሊ ጎይታ የሱስ ክርስቶስ ዝተነበየ ትንቢት። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ። እዚ ብዛዕባ የሱስ ክርስቶስ ኣብ ብሉይ ኪዳን ዝተዘርበ ቃል ማለት እዩ። እዚ ከዓኒ ኣብ ክርስቶስ ጥራይ ተፈጺሙ ሱቕ ኣይበለን። ንሕና ዳግም ምስ ተወለድና፣ ብክርስቶስ ምስ ኣመንና፣ ኣባና እውን እንረኽቦ እዩ ማለት እዩ። ንዕኡ ምናልባት ደሓር ነንብቦ፣ ኣብ ቆሎሴ ምዕራፍ 2 ፍቕዲ 3 ከነንብብ ንኽእል ኢና። ንሕጂ ግን ቀዳማይ ቆሮንጦስ 1 30፣ 31 ኣውጽለይ። ቀዳማይ ቆሮንጦስ 1 30፣ 31። ግናኸ እቲ ጽሑፍ "ዝምካሕ ብእግዚኣብሔር ይመካሕ" ዝብል ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ጥበብን ጽድቅን ምቕዳስ ምድሓንን ዝኾነልና ክርስቶስ የሱስ ኢኹም። ስለዚ ንሕና ንኸይንምካሕ ኸኣ፣ ጥበብ ሃልዩና፣ ከምዚ ኮይንና፣ በዚ ወጺና ንኸይንብልሲ፣ ብክርስቶስ ከም ተገበረልና፣ ብክርስቶስ ከም ተዋህበና። ኣየንቲ ጥበብ እያ እዚኣ ዝብላ ዘሎ? ብዛዕባ ኣብዚ ብዙሕ ጠቒሱ ኣሎ። ንስኻትኩም ካብኡ ካብቲ ብኣምላኽ ጥበብን ጽድቅን ምቕዳስን ምድሓንን። ክብሪ ንእግዚኣብሔር ኣምላኽ ይኹን። ስለዚ እቲ ብክርስቶስ ተሰዊሩ ዝነበረ ሓሳባት ንሕና ብክርስቶስ ዝረኸብናዮ ብዙሕ ነገር እዩ። ካብኡ ድማ ሓደ ከምቶም ኣብ ብሉይ ኪዳን ዝነበሩ ኣብ ገለ ሰባት ጥራይ ንሪኦ ነበርና ጥበብ ዘይኮነሲ፣ እታ ሰማያዊ ናይ ኣምላኽ ጥበብ ባዕልና ብሕርያና ንመርጻ ከም ዘላ እየ ክነግረኩም ዝደሊ። ብኡ ክንመላለስ ድማ ሰናይ ነገር እዩ። የሱስ ክርስቶስ ጎይታ እዩ። ናይ መወዳእታ ሓንቲ ሓሳብ ክብል እሞ ድሕሪኡ ብኡ ክውድእ። ኩላትና ከም ንፈልጦ ኣብ ወንጌል ማቴዎስ ምዕራፍ 25 ዘሎ ሓሳብ ኣሎ ምሽ? ወንጌል ማቴዎስ ምዕራፍ 25 ብዛዕባ እተን 10 እንታይ እዩ ዝብለን? 10 ደናግል። 10 እየን እንታይ እየን? ደናግል እየን። 10 እየን። ሲ ወላ ሓንቲ ፍልልይ የብለንን ማለት እዩ። እቲ ፍልልየን ደኣ ኣብ ምንታይ እንድሕር ደኣ ኢልና፣ ደሓር ኣብ ክልተ ተመቒለን። ካብ ፍቕዲ 2 እንድሕር ደኣ ርኢና፣ እተን ሓሙሽተ ዓያሱ ኢልወን። እተን ሓሙሽተ ከዓኒ ለባማት ኢሉ መቓቒልወን። ድሕሪኡ ኸ እንታይ ኮይነን እየን ከኣ ዓያሹ ተባሂለን፣ እንታይ ኮይነን እየን ለባማት ተባሂለን? መቸም ኣብ ክልተ መቒልካ ከምዝን ከምትን ኣይትብልን ኢኻ። ንዓ ንገሊኹም ዓያሹ፣ ንገሊኹም ለባማት ኣይገብረኩምኒ። ግን ከምዝን ከምትን ኣይትብልን ኢኻ፣ ምሽ? ኣብ ክልተ ምስ መቐለን ግን፣ እተን ሓሙሽተ፣ እተን ሓደ ሓሙሽተ እንታይ ኣይገበራን? ዘይቲ ኣይተማልኣን። እተን ሓደ ሓሙሽተ ግን ዘይቲ እንታይ ገይረን እየን? ተማሊኤን እየን። ብዛዕባ ምህላውን ዘይምህላውን ኣይኮነን ዝዛረብ ዘሎ፣ ምሽ? ስለ ዘይብለን ኣይኮናን፣ ስለ ዘይተማልኣ እየን እምበር ስለ ዘይብለን ኣይኮናን። መብዛሕትኡ እንድሕር ደኣ ርኢና፣ ናይቲ ሽዑ ግዜ ክዛረብ ኣይክእልን እየ፣ ግን ደናግል ብሓንሳብ እየን ዝነብራ፣ ምሽ? ብሓንሳብ ነብራ፣ ኩሉ ነገርሲ ብሓንሳብ እዩ ዝኸውን። ኣብ ኣታ ኣነ ዝዓበኹሉ ገዛውቲ ኦርፋን ነይሩ። ሕጂ እቶም እንዳ ኦርፋን ብሓንሳብ እዮም ዝዓብዩ። ዝኾነ ናይ ቤት ትምህርቲ ዝኽፈል ነገር እንድሕር ደኣ ኣሎ፣ ወይ ኩሎም ኣየምጽኡን እዮም፣ ወይ ድማ ኩሎም የምጽኡ። ማለት ብሓደ ነገር ዝምርሑ እዮም። ግን ብዙሓት እዮም ነይሮም። ዓብዪ እዩ ነይሩ እቲ ቦታ። ኣብዚ ኣሎ ወዲ ገዛውተይ ዝፈልጦ። ክመሃሩ ከለዉ ምሳናሲ፣ እቶም ኦርፋን በቃ ኩሎም እዮም እንታይ ዝበሃል ዝገብርዎ። ወይ የምጽኡ፣ ወይ ድማ ስጋብ ዝወሃቡ ይጸንሑ ማለት እዩ። ገለ ገለ ፋሚሊ ግን ገለ ክስእኑ ይኽእሉ፣ ገለ ቀልጢፉ ከምጽእ ይኽእል። ሕጂ ናይዚኣተን ስለ ዝሰኣና ኣይኮናን። ዓሽየን። እንታይ ደኣኒ? ሸለል ስለ ዝበላ እየን። እቲ ዘይቲ ኢልዎ ዘሎ እቲ ሓይሊ ወይ ድማ እቲ ክማልኦ ዝግብኦ ነገራት ስለ ዘይተማልኦ፣ እቲ ጥበብ፣ እቲ ምስትውዓል ድማ ንዓና እዩ ማለት እዩ። ብኸምኡ ክንርድኦ ንሕጂ። ንሕና ከም ኣመንቲ እውን እቲ ጥበብ ናይ ኣምላኽ ዝበሃለና ዘሎ እንድሕር ደኣ ዘይሒዝናዮ፣ ባቡር ካብ ሓዲድ እንድሕር ደኣ ወፂኣ ናብቲ እሳ ደልያቶ ዘላ ዴስቲኔሽን ክትበፅሕ ዘሎ ተኽእሎ ክንደይ ይመስለኩም? ከቢድ እዩ። እንድሕር ደኣ ወፂኣ ክትምለስ ጥራይ ዘለዋ። ካብቲ ወፂኣቶ ዘላ ሓዲድ ክትገብር ክትምለስ ጥራይ ዘለዋ እንድሕር ደኣ ትኽክል ክትከይድ ኮይና፣ ተወፂኣ ወፂኣ። ስለዚ ንሕና ድማ ኣብዚ ምድሪ እንዳተጓዓዝና ከለና እቲ ጥበብ ኣምላኽ ምሳና ክህሉ ብግዲ እዩ ወይ ድማ ኣለዎ። ብዘይብኡ እንድሕር ደኣ ንጓዓዝ ኮይና፣ ጽቡቕ ዝመስልና ነገራት እንድሕር ደኣ ይኸይድ ኣሎ፣ ዕጫ ናይዚኤን እውን ንዓና እውን ከጋጥመና ይኽእል እዩ። ምኽንያቱ እንታይ እየን ከሲረን እዚኣተን? ኣብ መጨረሻ ደናግል እየን፣ ወፅየን እየን፣ ሒዘን ከይደን እየን። ዘይምምልአን ግን በቃ ማዕጾ እንታይ ገይሩ? ተዓጽይወን ማለት። ደሓር ክጠዓሳ ጀሚረን። ሕጂ ንዓና ጊዘ እንከለና፣ ቤት ኣምላኽ እንከለና፣ ዘካፍሉ ኣሕዋት ከለውና፣ ዘመሃሩ ኣሕዋት ከለውና፣ መጽሓፍ ቅዱስ ኣብ ኢድና እንከሎ፣ ናይ ጸሎት ስፍራታት ኣብ ብዙሕ እንከለና እንታይ ክንገብር ኣለና? ናብቲ እቲ ጥበብ ክገልጸልና ዝኽእል ኣምላኽ ክንመጽእን ክንምለስን ጥራይ እዩ ዘለና። ናብኡ እንድሕር ደኣ ተመሊስና ንጊዜኡ ጥዑም ቅልጡፍ ክኾነልና ይኽእል እዩ፣ ብዘይብኡ ግን ክኸውን ኣይክእልን እዩ። ጉዕዞ ናይ ማርያምን ዮሴፍን ርኢኹሞም ኢኹም ምሽ? ናይ ሰለስተ መዓልቲ ቀልጢፎም ከይዶም፣ ድሕሪኡ ናይ ሓደ መዓልቲ ድሕሪኡ ክረኽብዎ ግን ብዙሕ ዋጋ ከፊልዎም። ስለዚ ካብኡ ክትወፅእ ቀሊል ነገራት ክኾን ይኽእል እዩ። ብዘይብኡ ግን ክትከይድ ኣይትኽእልን ኢኻ። እቲ ሓደ ሽግር እንታይ እዩ መሲልኩም? ክልቲኡ ክትሕዝ ምፍታን። ክልቲኡ ክትሕዝ ምፍታን ብክልተ እግርኻ ምሕንካስ እዩ። እዚ ኸኣ እቲ ኣምላኽ ኣዝዩ ዝጸልኦ እዩ። ንብዙሕ ኣማኒ ዘሸግሮ። ንሳኦል እንታይ ኢልዎ? ዳብል ማይንድድ ኢልዎ ምሽ? ብክልቲኡ ክሕዝ ደሊ። በቲ ናይ ኣምላኽ ነገር ክሕዝ ደሊ፣ በቲ ኸኣ ክብሪ ካብቶም ዓበይትኡ ዘለዉ ኸኣ እንታይ ክገብር ደሊ? እዚ ኸኣ ኣምላኽ ዝጽየፎ ነይሩ። ክልተ ነገር ከተውጽእ ትኽእል ዒላ? የለን። መልሓስ እውን ንባዕሉ ክልተ ነገር ከውጽእ ኣይክእልን እዩ። በረኸትን ምርቓን ከውጽእ ኣይክእልን እዩ። ስለዚ ናበይ ኢና ክንመጽእ ዘለና? ናብ ሓደ ኢና ክንመጽእ ዘለና። እቲ ናብ ሓደ ድማ እንታይ እዩ? ብፍላይ ናይዘን ደናግል እንድሕር ደኣ ርኢናየን፣ ዘይተን ተማሊኤን፣ በቲ ጥበብ ናይ ኣምላኽ ሒዘን ነይረን። ምሽ ለባማት እዩ ዝብለን ዘሎ። እሱ ተማሊኤን ሒዘን ከይደን። ነቲ መርዓዊ ድማ ስጋብ መጨረሻ እንታይ ገይረንኦ? ርእየንኦ፣ ማዕጾ ድማ ይተዓጾ። ናይተን ሓደ ግና እዚ ዕጫ እዩ ገጢምወን። ንሕና ካብዚ ታሪኽ እንታይ ኢና ንምሃር? ኣብዚ ምድሪ ብጥበብ ክንመላለስ ከም ዘለና፣ በቲ ኣምላኽ ኪድዎ ዝብለና ነገራት ክንመላለስ፣ ንዝኾነ ነገር ሸለል ክንብል ከም ዘይብልና፣ ክንዕሹ ከም ዘይብልና። ምናልባት ኢሉ ኣብ ያዕቆብ 1 ምዕራፍ 5፣ ሓደ ካባኻትኩም ጥበብ እንተ ጎደለቶ ግና ኢሉ። ሓደ ካባኻትኩም ጥበብ እንተ ጎደለቶ፣ ኣምላኽ ክሓስበሉ እዩ ድያ ትብለና እታ ጥቕሲ? ወይ ኣምላኽ ክርእዮ እዩ ድያ ትብለና? እንታይ እዩ ዝብለና? ነቲ ከየስተሓፈረ ጥበብ እንድሕር ደኣ ጎዲልዎ ኣሎ፣ ኣነ ደቀይ ከዕቢ ድዩ፣ ሓዳረይ ክገብር ድዩ፣ ምስ ኣሕዋት ክመላለስ ድዩ፣ ኣብ ዝተፈላለየ ኣብ ስርሐይ ዘለኒ ነገራት ድዩ፣ ብዙሕ ነገር ከነምጽኦ ንኽእል ኢና። ጥበብ ይጎድለኒ እዩ እንድሕር ደኣ ንብል ኣለና ኮይና፣ እንድሕር ደኣ ተንበርኪኽና፣ ነቲ ከየስተሓፈረ፣ ከየስተሓፈረ ክህብ ዝኽእል ኣምላኽ እንታይ ገብሮ እዩ? ክህቦ እዩ። ክህበኪ እዩ፣ ክህበኒ እዩ ማለት እዩ። ስለዚ ኣብ ህይወት ኣብዚ ረኺሱ ተባላሹ ዘሎ ዓለም ነጺህና ክንመላለስ እንድሕር ደኣ ኮይና፣ ብጥበብ ኣምላኽ ኢና ክንመላለስ ዘለና። ብፍርሃት ኣምላኽ ኢና ክንመላለስ ዘለና። ስለዚ መጀመርያ ጥበብሲ ምፍራህ ኣምላኽ ስለ ዝኾነ ብኡ ኢና ክንመላለስ ዘለና። ስለዚ ሎሚ ካብዚ ክንመሃሮ ጽናሕና ናብ እግዚኣብሔር ኣምላኽ ክንጽሊ ኢና። ነቲ ከየስተሓፈረ ጥበቡ ክህበና ዝኽእል ኣምላኽ ናብኡ ክንቀርብ ኢና። ኣምላኽ ድማ ጥበቡ ክህበና እዩ። ክብሪ ንእግዚኣብሔር ኣምላኽ ይኹን። ንጸሊ። ሃሌሉያ።